ዓመታት ይኸይድሞ በታት መጽእ ዓመት ድማ ይተኻኻ ከም ዝናበለ ህላውነት ወዲ ሰብ ውሕስነት ይረክብ እቲ ምኽንያቱ ነዛ ንነብረላ ዘለና ዓለም ንዘለካ ብርክቶ ህይወት ከተሰኽዓሉ ዝግበር ናይ ምንባር ቅልስ ስለ ዝኾነ ይኹን እምበር ውድቀት ከም ዘሎ ንዝኣምን ንኽብድሆ ቀሊልን ናብ ዓወት ዘብፅሕ ምስጢር እዩ ስለዚ ከዓ ነታ ኣብ ቅድሚኻ ዝጓን ፍካኽ ክትገጥሙ እንትኾንካ ዝምባሌኻ ምልላይ እቲ ካባኻ ዝሕተት እዩ ዝተፈላለዩ ዕውታት ሰባት ናብ ዝዓበየ ደረጃ ክበፅሑ ዝኽኣሉ እንታይ ምዃኖም ኣብ እትውከሰሎም ተስፋ ከይቆረስካ ክሳብ ሾትኻ ትሃርም ንነገራት ብኣንኩሮ ጠሚትካ ይኽእል እምበር ኣይከውንን እዩ ከይብልካ እትገብሮ ጉዕዞ ምዃኖም ይኣምኑ እቲ ተስፍኡ ዝቐሓመ ፍጡር ህላውነቱ ከውሑ ስለ ዘይክእል ካብዚ ብዘይፍለ ጠመትኻ ምስትኽኻል እውን ጎኒ ጎኒ ዝበልናዮ ዝኸይድ እዩ ኣብ ዓውዲ ስፖርት ዓለምና ብዙሓት ነዚ ዝተባህለ ሓቂ ሓደ ብሓደ ድሕሪ መኣዝኖም ኣቕኒዖም ምትግባሮም ኣብ መወዳእቱስ ክዕወቱን ሓሳብ ልቦም ክሰምርሎም ኢና ንሪኦም ብፍላይ ናትካ ሓሳብን ሓርኮትኮትን እንተተወሲኹ ድማ እትረኽቦ እትዋት ዘይተኣድንን መልወስታትካ ክመልን ብኣጉ ትዕዘብ ስምካ ብኽብሪ ክትፅዋዕን ካብኡ ሓሊፉን መን ከም እገለ እናተባህልካ ንእለቱ ኢኻ ትዝከር ክቡራት ተዓዘብትና ናብ ናይ ሎሚ ንኡስ መደብ ለሰ ስፖርት ናብቲ ናይ ነዊሕ ሰርቲ ዘለዎ ዓውዲ ስፖርት ቦውሊንግ ኢና ከነብለኩም ቦውሊንግ ኣብ ሃገርና ኤርትራ ካብ ጥንቲ ጥቅምታት ሒዙ ብዙሕ ጦብላሕታታት ካብ ዝገለፉ ፍቱው ፀወታ እዩ ኣብዚ ዓይነት ስፖርት ምዝነጥፍ ኣብ ሕብራት መንግስታት ኣሜሪካ ዝመቕማጡ ወዲ ዜጋ ከነዳልየኩም መሪፅና ኣለና ሙሉእ ስሙ ዘርዝጊ ዕቋ ሚካኤል ሃይለ ይበሃል ኣብታት ወሊዱ ዝዓበየላ ከተማ ኣስመራ ድማ ክሳብ ናይ 10ይ ክፍሊ ትምህርቱ ተኸታቲሉ ድሕሪ እዚ ናይ 12 ክፍልን ተግባር ኢድን ንምክትታል ናብ ኣዲስ ኣበባ ኣምሪሑም ትምህርቱ ብምዛም ድማ ብኣውቶ መካኒክ ብምምራቕ ብኡ ንብኡ ናብ ስራሕ ዓለም ኣትዩ ብኩዕሶ ስኪዕት ናይ ትምህርቲ ኣቢሉ ኣብ ከባቢ 1988 ቀዳም ምስ ዕርኽቱ ኣብ ገነት ሆቴል ብምኻድ ኣብቲ ዋንቲ ናይ ቦውሊንግ ዳርት ማለት ኣሻኻት ዝምባሌ ዝሓድሩ ኣቶ ዘርዝጊ ንመሕለፍ ግዜ ኢሎም ይፃወቱ ምንባሮም ይገልጽ ኣብ ስፖርት ጽልዋ ዝሕድሩና ኣብ ገዛውትና ማለት እዩ ባስኬትቦል ጌርካ ዚካ ኩዕሾ ኣብቲ ገዛውትና እንጫወተሎ ግን ባስኬትቦል ኣጀካ ትብል ጋንታ ነይሮም ኣጻሊ ምስኦም እንዳኸድኩ ይሪኦም ነይረ ዋላ ክዳውንቶም ንሕዘሎም በዓል ምናሴ ፍጹም ብዙሓት ንኤርትራ ወኪሎም ክጫወቱ ዝበቑ ተጫወቲ ባስኬትቦል ነይሮም ማለት እዩ እዚ ኣብ ጥቓ ገዛና ከዓ ላሳለ ኣሎ ደንደን የትምህርቲ ዘሎ እዚ እሱ ከዓ ሓደ ካብቲ ፅልዋ ናይ ስፖርት ዝገብር ማለት እዩ እዚ ኣብቲ ከባቢኻ ንድሕር ንስፖርት ሜዳ ኣሎ በዚ ኣጋጣሚ እዚ ኩሉ ግዜ ጽልዋ ይሕድረልካ እዩ ካብ ግዜ ናብ ግዜ ኣብቲ ዓውዲ ስፖርት ፍቕሪ ዝሓድሮ ኣቶ ዘርዝጊ ኣብ 1990 ብዞማ ዝብል ስም እትፍለጥ ጋንታ ምስ በዓል ክብሪ ኣብ ፅምብል ባይሮ ሚካኤል ሃብቱ መብርሃም ክፍለ ግርማይ እያሱን ዝርከቦ ቆይማም ተስፋ ድሕሪ ምርካቦም ድማ ኣብ ሪቸ ምስ ዓበይቲ ጋንታታት ውድድር ጀሚሮም ኣብ መወዳእታ ምስ ክልተ ዓመት ዓወት ዝነበረት ጋንታ ኣብ በቂላ ገጢሞም ቀዳሞት ከም ዝወፁ ናብ ድሕሪ ትምልስ ኢሉ ይፀውም ኣብ ገነት ሆቴል ጀመርናዮ ድሕር ጋንታ ሓንቲ ጋንታ ዞማ ትብል ዞማ ኣነ ዝምውላያ ነይራ ናይ ፋሚሊ ናይ ቤተሰብ ስራሕ እያ እታ ካምፓኒ ድርጅት ማለት እዩ በዓልና ቲሸርት ሰሒና ገለገለ ምስቶም ሪች ዝበሃል ቦታ ኣሎ ዓብይ ናይ መፃወቲ ስራ ኣው እዮም ዓበይቲ ጋንታታት ዝጫወትዎ ንሕና ኸዓኑ ካብ ገነት ሆቴል ቀይርና ላው ሓንቲ ጋንታ ኣቂምና ማለት እዩ እጂ እቲ ዝያዳ ፍቕሪ ዝሕደረውን ኣብኡ ኸይድና ዝረኸብናዮ ዓወታት እዩ እጂ መጀመርያ ጋንታ ዘቆምናያ በዓል ክብሪ ኣብ ፅምብል ባይሩ ሚካኤል ሃብቶም ዱላ ኣብርሃም ክፍለ ሕጂ ሕብራት መንግስታት ኣሎ ኣነ ኮይና ኣቲና ማለት እዩ ካብኡ ምስተን ዓበይቲ ጋንታታት ዝነበራ ገጢምና ኣብ መወዳእታ ኣበበ በቂላ ትበሃል ናይ ኣቢሴሎም ዝምውላ ዝነበረት ጋንታ ኣብ መወዳእታ በፂሕና ማለት እዩ ንዖም ስዒርና ከዓ ቻምፒዮን ኮይና ሕጂ ቻምፒዮን ምስ ኮና ካብኡ እኒኦ በቃ እቲ ድሌታት ኣሪጉ ማለት እዩ ኣብ 1993 ኢትዮጵያ ዝተኣንገደ ውድድራ ድማ ብውልቁ ክዕወት እንከሎም
بز مصر دما ناي عالم الشامبيون هاجر وكيلو اب دبوب افريقيا كساتف عدل رخبم ابت مسال عمت معلتنا صنت ኤርትራ ምክንያት በመግባር ዝተሰላሰለ ጸወታ ንርክብ ተጻወቲ ናይ ኤርትራውያን ስፖርተኛታት ንምብርባር ዕላማ ዝገበረ ድማ ምስ ብዙሓት ፈተውቲ ናይ ተዓውድ ስፖርት ኣብ ኣስመራ ናይ ቦውሊንግ ምሕዝነታዊ ግጥም ኣካይዶም በዚ መሰረት ካብ 1994 ክሳብ 1998 ኣባል ፌደሬሽን ኮይኑ ድማ ኣገልጊሉ እዩ ንምስታፍ ዝኣክል ነይሩ ኣው ድማ 52 ሃገራት ነይረን ከምዝክሮ ናይ ፊሊፒን ተጻዋታይ እዩ ቀዳማይ ወፂኡ ግን እቲ ዝረኸብናዮ ተሞክሮታት ቀሊል ተሞክሮ ይነበረን ምስቲ ንሕና ንጻወቶ ኣብ ሜዳን ምስትናታቶም ሰማይን መሬትን እዩ ግን ተሞክሮ ረኺብና ተመሊስና ድማ ነቲ ዝነበረ ቦውሊንግ ከነ ማዕብሎ ኺኢልና ማለት እዩ እዚ ኣብ 95 ኣብ ፌደሬሽን ተመሪጸ ማለት እዩ እዚ ምስቶም ብጾት 4-5 ኸውን ዳንኤል መብራቱ ማይኮሩ በላይ ሀብቶም ኣነ አቶ ወልዴ ከሌቻ ዝበሃሉ ኮይና ኣብ ፌደሬሽን ተመሪጽና ካልኣይ ግዜ ሕቁ ዝያዳ ኣብ ኦፊስ ኮይኑ ትስራሕ ዝበዝሕ ድማኒ ማይክ ኦር ዝበሃል ኣሎ ስኮር ዝሕዝ ኩሉ ጾታታት ዝመርሕ ብጣዕሚ ንፉዕ ነይሩ በላይ ሀብቶምን ከምኡ ብጣዕሚ ንፉዕ ተሞክሮ ዘለዎ ጸሓፊ ነይሩ እዚኦም ከና ነቲ ቦውሊንግ ንመርሖ ነርና ማለት እዩ ኣብ 1993 ናብ ኤርትራ ዝተመልሰ ኣቶ ዘረዝጊ ምስ ተዓውዲ ስፖርት ፍጹም ክፈላለ ከም ዘይከኣለን ኣብ ደሙ ከም ዝሰረጸን ይዛረብ እቲ ምክንያቱ ቦውሊንግ ፍቕሪ ስለ ዝኾነ ብምባል እዩ ዝቕጽል እዚ ቦውሊንግ ኣብ ኤርትራ ዝበለጹ ጋንታታት ነይሮም እዮም ንሕና ቅድሚ ናብቲ ሪቼ ዝበሃል ቦታ ምምፃና ዓበይቲ ጋንታታት ይመፁ ነይሮም ይብሉና ዝበዝሕ 80 ከሚቲ ቶም ተጻወቲ ኣብ ሪቼ ዘለዎ ከማን ኤርትራውያን እዮም እጂ እቲ ኣፍልጦ ብኸም እዩ ዝጅምር ማለት እዩ በዛ ኣብ ኤርትራ ኣነ 93 መፅአ መፅእ ከለኹ ናይ በዓል ነፃነት ንምግባር ኣብ ኣዲስ ኣበባ ዝነበርና ዳርጋ 50 ዝኾኑ ስፖርተኛታት ኩዕሶ እግሪ ብሽክለታ ጉያ ባስኬትቦል ይነበሩ ቦውሊንግ ነዚ ናይ ኤርትራ ስፖርት ንምብርባር ኣብዚ መፂና ኣብቲ ዩኒቨርሲቲ ገሪፍና ካብኡ ንሕና ቶርናመንት ገርና ቦውሊንግ ደቂ ስመራዮም ሰይሮምና በዚ ድማ ኣብ 1995 ንደቡብ ኣፍሪቃ ኣብ ሰዓበት ዓመት ኣየርላንድ ጋንታ መሪሑ ኣብ ዓለማዊ ውድድር ተሳቲፎም ብዘይካ ኣብ ቦውሊንግ ኣብ ዳርት ማለት ኣሽኻኻት እውን ጎኒ ጎኒ ስናፍ ዘይነበረ ዘረዝጊ ካብ ዝሓሊፉ ክሳብ ንኬንያ ከይዲ ውድድር ከም ዘካየደ ይሕበር ነተን ብድሕሪኡ ዝነበራ ዋናጭ ርኢኻ ንውዕልአን ክትሓትት ግድነት እዮም ነዚ ብዝምልከት ምስ ህይወቱ ፍሉይ ተዘክሮ ዘለዋ ኣየነይቲ ከም ዝኾነት ዝተወከስናሉ ብኸም ስዕብ እዩ መብርሂ ይብና እዚ እቲ ቦውሊንግ ኩሉ ግዜ ፍቕሪ ዘብለና እንታይ እዩ ዋላ ካብ ጾታ ምስ ወፃና እቲ ንገብሮ ማሕበራዊ ርክብ እዩ ሕጂ እንታይ ክትገብር ንክሰርሕ ይደርኻካ ማለት እዩ ሕጂ ዝበዝሕ ዝፅሓፍ እቲ ባነር እቲ ነጥብታት ኣብ ኦፊስ ወሲደ ዝፅሕፎ ነይረ ኣብ ኦፊስ ወሲድና ዝፅሕፎ ባነራት ኣብኡ ንሰርሕ ስለዚ ሕጂ እቲ ኣገዳሲ እንታይ እዩ ብድሌትካ ስለ ትሰርሕ ካብኡ ኣብቲ ፌደሬሽን ኮንካ ከዓኒ እንደገና ምስ ብጎኒ ንጎኒ ከዓኒ ጋንታ ሞቢልካ ትፃወት ማለት እዩ ሕጂ እዚ ዝያዳ ኒሕ ከም ትሕዝ ዝገብረካ ስለዚ ኣነ እታ ዝሕጎሰላ እንታይ እታ ናይ መጀመርያ ኣብ በቂላ ትበሃል ጋንታ ዝሰዓርና ኣላ ካልአይቲ 93 ናይ ኢትዮጵያ ቻምፒዮን ኮይነ ድሕሪ 10 ዓመት እዩ ኢንተርናሽናል ጾታ ተኸፊቱ ኣብ ጠዊላ ነይራ በቲ ኩነታት ሕጂ እሱ ስለ ዝኾነ ክልተ ሰሙን ዝኣክል ኣቐዲምና ከይድና ማለት ሓደ 8 ሰብ ንኾም ሳያሰን እዮም ሕጂ እዚ እንታይ ይገብረካ ፍሉይ ቆላሕታ ከም ትገብር ይገብረልካ እቲ ትገብሮ ጾታታት ኩሉ ግዜ ብዓወት ክዛዘም ከሎ
كل جزء قاعد فنان هذاك مالتي تقصل له قاعد دلي جي كابزر رياضة لنا قاعد أم خينو مساي زمان ساين زين كابتي أرجع سوسان سلسلة زخون وانا تشولني يجي سوقات أمي أبزيلن كم زول قام أما تعوز لنا برا 9 شمنتن نيرتاح مسحلنا بتكون برا خناتات زين ترحن مسيان مساي يجي تي كان دي تقدس زيا ناي دانيال مبرهاتون أدنو دي فرانكو بحالو مسانا دانيال مسانا فيدريشن نبري زي أدنو زبالكا تتصاوتاي نبري يا ناي دارتيا يا ناي بولي بفلينت هزا مالتي جي زيا كم دي ناي دارت شامبيون ناي دارت بحال كله أشخاصات مالتي حصير يجي أمنا على تاس كباب بأحد يجي نعطو حقتها تالو أبزو بقليلو قبرنا خلنا يجي دارت أبزونا أبزو على بدي بندق يرقات قبر سلام يجي حاجة تأفلينتا فولي زبرا ناي كم عن تيزول كان إثيوبيا شامبيون إثيوبيا شامبيون كجبر كله نعطي صحفي إشتو ترى زبال نبرة ناي إثيوبيا جواي نسوني صحفي هجي بزح مسناقلات إبلان دا أتن متساوتي ناي دارت مس تجزع شو عتشح باجتني عمتني روا دا دارت فيدريشن مالتي جي دارت فيدريشن كقوم الله كابتن شدشته متساوتي بوتا زلون نتوم مانجرات يعديمهم يجسم أولاد نايتا فيدريشن كوينهم يجي لكل ملك تقطع حلف كلها بقليلو تايت قبر مالتي نابتم مساعات ميدا زلون نابتم حلفت سلزلو زخون زوسن كلها خاب حبارت وسنو زخون ملك تقطع حلف كلها بقليلو بعلم سلزوسنو قليل قبر مالتي يجي نتن ناي كل هاجرات كاني نتن أوراجاتات حدا أسلتينه سيدي ديو مالتي جسو ناب كلن ناب تنشدشته كل هاجرات كيدو بورد هيبو مساواتي هيبو أريوم أبتي شاورحي تساوات سيدي مالتي هجي يعني أدسا وكيله زيا ب كالاي وسي مالتي هجي زيا بفلينت تذكر حنت عمتها تجرا أو كمان بزي أتودا مالتي زيا نايداريل مبراتو أدنو دي فرانكو سلمون بقالة يوم سلست يوم عقاتامي أبتحنتي عمد يوم حليفهم مالت مسانا تتعود زنبوريهم يجي كمزي بولينج فقر سلازخونه ناتاتهم فقرين مقلات نتاجرنا وددر سرينا مالتي وددر سرينا إذا أو غانتا بغانتا سعرنا يا مالتي يجي كالون على هم زغبرنا لهم ناي بينهاب تقول على بينهاب تجرجس ناتو خاني لك همز وراي مرعى مسجبره أبتي بولينج سنتر تسعة سلازخونه كم وددر سرينا له وددر سرينا مس مرعاتو مسيخ السخاني هجي تي بولين كل جزء ناي بيتسب صوتاي أبال فيدريشن ينيرو يجي مكلتا جن تسعوت يوم ينيرو جن وددر سرينا له مالش إبراهيم ينيرو إبراهيم ينالو يجي كل جزء تي بولين تاش وددر صح زي كونه كل لاي كساعات مساو بقى حدا شتت يرود ويجلا ويسحت يكون نجر بخمو كلاي تايمو ولا فان يرو مالتي سوري زي ساعة تورنامنت هنا زي جون 14 تقايدا زي معلومات نسألنا كاشوي اوكي جون 14 يجي بفلينت يا تاع معلتي
نقول لا يسلا زلاتا ميات يعني راه يا جون 24 لازم خنت كما كل جزية بحنقول يا الله مالتي هجيزي كابتن بولينج صوتا عسرت انتن زتكلا هجي زيا تشعت بين تبال كا وددر الله مالتي هجي تن بريلين ولن زتكلا ابتكريرينا عسرتين كنا زقبل جن تورنامنت توددر بتشعت غيرنا مالتي هجي بتشعت فلينت سلازنبرو قدامي درجه دوصانا له مالتي 9 بين تورنامنت قدامي درجه يا ناي دارتيا يسعنا 4 حق سبورت سبونسر زغبرا كلاي دوصانا له مالتي رانر اب اندولو هجي ابزيا كل جزء انتي تذكرات يقدف نزي وددر دسرع هيلتون هوتيل او ناي سبورت حلافي روميو زبال نيرو هجي نزي هنوس كلنا كنسعر يزفلتنا اقاطعم كن كلاي وصينا مالتي كلاي ناي كلت يعني دارت انا مكرياز بحال نيرو هجي مسعى غيرنا مالتي كل جزء يتعوتني ها كلاي وصيلك ها يتحزن جزي له لذي ابز قصل قدامي كدوسو فتو ميلنا ولاسي يا انا تا مذكرت الله تعملت يا دغانتا سعرنا لا قدامي مس تاسلا زيا تسعان شدشن تي موالي توهب وانجا مالتي ها السن هذا عينت ناي دارتيا دارت بزحي في قصالنت لو سنبت هذا لو هنا سرع ترنا تقبل حجزي او فيدريشن كنا نسرعو باشمتاتي لذي كل جزء تقداسنت ندحر له كله قليل عامات 2018 ኣብ ሕቡራት መንግስታት ኣሜሪካ ከተማ ኣትላንታ ናይ ኤርትራውያን ፌስቲቫል ብምትሕባር ኤምባሲ ኤርትራ ውድድራት ከካይዱ እንከለው በተመሳሳሊ ዋሽንግተን ዲሲ ዓመታዊ ውድድራት ማሕበረኮም ኤርትራውያን ከም ዝስራዕ ይገልጽ ብከተማን ብውልቅን ድማ እቲ ንሱ ዝነበረላ ከተማ ከም ትዕወት ይገልጽ ዘረዝጊ ኣብ 2015 56 ሃገራት ኣብ ከተማ ላስ ቬጋስ ተኣንገደ ንኤርትራ ወኪል ተሳቲፎም ካብ 2001 ኣትሒዙ ኣብ ኣሜሪካ ዝመቕማጡ ኣቶ ዘረዝጊ ኣቦ 4 ውሉዳት እዮም زخون سبورت كل جزء مدلوات يدليه بولينكا ناتو زخون مدلوات يدليه كاب تي متصواتي قعسو جميركا واتقها سانخا كوتا سنلبوناوي مدلوات يدليه هجي مستي ابتي اتلانتا خينا نغبرز نبرنا وددرات كتصالنت هاليوي مالتي كنتش 15 تجي تي زحقوسك انتايو او مس 56 هاجرات ناتكا هاجر بانديرا تسوي وقت لها هذا كوري سمعك ليش تانا كابتي مولو حزبي دوفيو نزا هاجر ناتي ليش تا جي دين انتايو تي بانديرا هايسكا امجيكا إيرترا توعك الله تاتوق الله التي بزعبا إيرترا زرب مها لايف قدتا إذا محلال فنيرو على يوتيوب قالو يجي لك تي متصواتي مسمر مسبس حكاية بتاعنا لايف بوتا بزعبا إيرترا تي تيشيرت مصرايو أو إيرترا فرنساي إميريتس نيرو ناي سعودي نيرو مع 4 اجي لإيرنا إيرترا كزاربو كله سمعهم كلها قال حنت كابزن العلي يلا انت ناي موداتا درجات اسيو عوتا يكون عند قدس انت مستاف 56 هاجر سعر مالتها يكون اقاطامي او ناي سنغافور يسعيرو ግን እቲ ተሳታፍነት ወስቀንዲ قالوا مسؤول انت كوينو ናይ አፍሪካ
ፌዴሬሽን ውን ክንገብር ተባሂሉ እቲ ናይ ዓለም ፌዴሬሽን ኣኪቡና ማለት እዩ ሕጂ እዚ ኣብ መስርሕ ኣሎ ኤርትራ እንድሕር ኣብዚ ፌዴሬሽን ጌርና ኣብ ናይ ኣፍሪካ ውድድራቱን ክንኣቱና ኣብ ናይ ኣፍሪካ ቻምፒዮን እንድሕር ውድድራት እንድሕር ኣቲና ቦሊንግ ኣብ ናይ ኦሎምፒክ ክምዝገብ ዕድላት ኣለዎ ሕጂ ኣብ 95 እንድሕሪት ክምለስ ንሓንቲ ጋንታ ሒዝና ንደቡብ ኣፍሪካ ኸይድና ነርና ማለት እዩ ካብ ኣሜሪካ ካብ ግብፂ ካብ ደቡብ ኣፍሪካ 4ና ጌርና ናይ ኣፍሪካ ቻምፒዮን ጌርና ማለት እዩ ሕጂ እዚ እንታይ እዩ ነቲ ናይ ኣፍሪካ ፌዴሬሽን ቦሊንግ ፌዴሬሽን መበራበር እዩ እዛ ናይ 2015 ግን ካብኣ ተበጊሳ ናይ ኣፍሪካ ፌዴሬሽን ተገይሩሉ ሕጂ ንሕና ኣብ ሃገርና ፌዴሬሽን ቦሊንግ ፌዴሬሽን ምስ ገበርና ክንምዝገብ ኢና ምስ ምዝገብና እቲ ውድድራት ክስራዕ እዩ ማለት እዩ ካብዚ 2001 ንሕቡራት መንግስታት ምስ ገድኩ ርክብ ነይሩኒ እቲ ርክብ እንታይ እዩ ሓደ ናና ፀሓፊ ዝነበረ ቀፃሊቲ መልእክታት መፅኦ ነይሩ እሞ ኣብዚ ምስ መፃና 98 ከማን ናይ ዓለም ቶርናመንት ውድድር ኣብ ኒውዮርክ ነይሩ እዚ ኣብ ፌዴሬሽን ከዓ ስለ ዘይነበረና ብዙሕ ክንስጉም ኣይከኣልናን እዚ ኩሉ ግዜ እዚኣ ኣብ ሓንጎለይ ነይራ ማለት እዩ ኣብኡ ምስ ከድኩ ይከታተሎ እቲ ናይ ዓለም ዋንጫ ቅድሚኡ ግን ኣብ ፌስቲቫል ናይ ኤርትራውያን ዓመት ዝግበር ኣሎ ኣብ ዋሽንግተን ዲሲ ሕጂ ኣብኡ ምስ ናይ ኤርትራ ኤምባሲ ተዘራሪብና ናይ ቦሊንግ ውድድር 2 ዓመት ኣካይድና ማለት እዩ ሳልሰይቲ ኣብ ኣትላንታ ናይ ኤርትራውያን ፌስቲቫል ነይሩ ናይ ኩዕሶ እግሪ ነይሩ ግን ምስኡ ባስኬትቦል ቮሊቦል ጉያ ገም ስለ ዝገብርሉ ኣነ ከዓ ቦሊንግ ክገብረልኩም ኢሎም ቦሊንግ ገይረሎም ማለት እዩ በዚ ነቐለ 2015 ከዓኒ ኣብ ቬጋስ ላስ ቬጋስ ሕቡራት መንግስታት ኣሜሪካ እዩ ዝካየድ ነይሩ ሕጂ ኣነ ንኤርትራ ወኪለ ክፃወት ሓቲተ ማለት እዩ ሕጂ እቲ ናይ ዓለም ፌዴሬሽን ኣፍቂዱለይ ማለት እዩ ካብኡ ንኤርትራ ወኪለ ተሳቲፈ ማለት እዩ ብንእስነታት ሒዙ ብዙሕ ዕዮታት ዝጠመረሉ ቦሊንግ ከምቲ ዝደለ ቆልሓት ወሂብዎ ናብ ነብሩ ዝምለሰሉ ከም ኩሉ ሰብ ሕልሙ ጋህዲ ክኾነሉ እዩ ዘርኢ እዝጊ ድሌታት ኣንቢቡ ዕድመ ዘይፈሊ ምስ ምዃኑ ድማ ከም ባህሊ ክትሓዝ ድሌቱ ጥሪ ዝምዃኑ ኣብ መወዳእታ ኣነፂሮም ሕጂ እቲ ዛዕባ ቦሊንግ ክንዛረብ ትኮይና ቁሩብ እቲ ናቱ ናይ መፃወቲ ሜዳ ክብሪ ዝበለ እዩ ማለት ኣብ ዝኾነ ክትተኽለውን ትኽእል ኣይኮነን ኣብ ኣስመራ ኣሎ ሕጂ ብዝዘለናዮ ዓስከር ደንደን እዚ ኣጋጣሚ ከመስግኖም ይፈቱ እቲ ዝበለፀ ሜዳ ኣሎ ብዚ ሕጂ ኣብ መጨረሻ እቲ ሕልሚ እዚ ኩነታት እንዳተዓረየ ምስ ከደ ብፌዴሬሽን ምስ ተታሕዘ መንእሰያት ሃገርና ንሃገር ወኪሎም ዝሳተፍሉ መደብ ክስራዕ ክእል እዩ እሱ እቲ ሕልሚ ኣብ ኒዮ ምስ ናይ ኤርትራ ኤምባሲ ንዘራረበሉ እውን እዚ እዩ መጀመርያ ንሕና ኣብ ደገ ዘለና ፀገም የብሉን ኣብ ውሽጢ ሃገር ዘሎ ግን ክምዕብል ኣለዎ ቅድም ኣነ 2015 ንኤርትራ ወኪል ኣብ ኤርትራ ቶርናመንት ተገይሩ ይኮነን ከይደ ክኾን ዝግብኦ ግን እንታይ ኣብዚ መጀመርያ እቲ ውድድራት ተሰሪዑ ንሃገር ዝሰዓረ ናይ ኤርትራ ቻምፒዮን ዝኾነ እዩ ክውክል ዝግብኦ ግን እዚ ኩነታት ስለ ዘይፈቐደ ብድሌት ኣብኡ ጌርናያ ማለት እዩ ሕጂ እታ መወዳእታ ኣብዚኣ ትመፅእ ኣብ ኤርትራ ክምዕብል ኣለዎ ክምዕብል ተኮይኑ ከዓኒ ብዙሕ ወፃኢታት ዘድልዮ ኣይኮነን ነቲ ዘሎ ኣማሒሽካ መንእሰያት ስሩዕ ዝኾነ ውድድራት ጌርካ ኣብ ዝሓሸ ደረጃ ክንበፅሕ ኣነ ጥርጥር የብለይን